ሰላም ጥዕና ሃበልና ክቡራት ተኸታተልቲ መረብ ኒውስ፣ ሎማዓንቲ እውን ከምቲ ልሙድ ሓደሽቲ ሓበሬታታት ሒዝናልኩም መፂና ኣለና። ብቕድሚያ ግን ቀንዲ ነጥብታቶም ከዘኻኽረኩም። ርክብ ጀነራላት ትግራይን ኤርትራን ዝምልከት ሓደ ዓብዪ ሓበሬታ ካብ ኣስመራ ረኺብና ኣለና። ብዛዕባ ርክብን እንታይነትን እቶም ጀነራላት ከምኡ እውን ጽምዶ ኣብ ምንታይ ኩነታት ከም ዘሎን ርክብ ኤርትራን ትግራይን ኣብ ምንታይ ደረጃ ከም ዝበጽሐን ብዝርዝር ክንሪኦ ኢና። ህድማ ሸፋቱ ሓራ መሬት ዓፋር ካብ ቶንሳ ናብ ኢሬፕቲ ዝምልከትን እንታይ ኮይኖም እዮም ሃዲሞም፣ መዓዝ እዩ እዚ ነገር ዝተፈጺሙ ዝብል እውን፣ ከምኡ እውን እቶም ኣብ ውሽጢ ሓራ መሬት ዘለዉ እቶም ሸፋቱ ዘደራጀውዎም መራሕቶምን ሕዚ ዝፍጠር ዘሎ ዘይምትእምማንን ዓብዪ ዝበሃል ቅርሕንትን ኣብቲ ዕጡቓት ንሳቶም ተፈጢሩ ኣሎ። እቲ ቅርሕንቲ ንሱ ብምንታይ ዝተበገሰ እዩ፣ ኣብ ምንታይ ደረጃ ክበጽሕ ይርከብ ዝብል ብዝርዝር ክንሪኦ ኢና። ኣብ ክልል ቤንሻንጉል ጉሙዝ ዝርከብ ምስጢራዊ መሰልጠኒ ወታደራዊ ካምፕ RSF ብሓይልታት መንግስቲ ሱዳን ሳፍ ዕዉት መጥቃዕቲ ደብዳብ ድሮን ከም ዝበጽሖ ዝተረጋገጸ ዜና ካብቲ ከባቢ በጺሕና ኣሎ። ብተወሳኺ ድማ ኣብ ዶብ ኢትዮጵያ እትርከብ ስትራቴጂካዊት ከተማ ኩርሙክ ንምቁጽጻር ኣብ ሰፊሕ ርብርብ ከም ዘለውን እቲ ብቢልዮናት ዶላራት ፈሲስሉ ኣብ ኢትዮጵያ ክልል ቤንሻንጉል ጉሙዝ ዝሰልጠነ ዕጡቕ ጉጅለ RSF ከም ቆጽሊ ይረግፍ ከም ዘሎን ኣብ ዝተፈላለዩ ግንባራት ድማ ዓበይቲ ሽንፈታት በጺሕዎ ተበታቲኑ ንድሕሪት ይምለስ ከም ዘሎን ዝብል ሓደ ወታደራዊ ሓበሬታ ረኺብና ኣለና። እዚ እውን ብዝርዝር ናባኹም ክነብሎ ኢና። ሕዚ ናብ ናይ መጀመርያ ሓበሬታና ከሕልፈኩም እየ። ብጣዕሚ ደስ ዝብል ንህዝብታት ትግራይን ኤርትራን ከምኡ እውን ንሰሜናውያን ሙሉእ ሓደ ጽቡቕ ዝበሃል ዜና ረኺብና ኣለና። እዚ ዜና እዚ ድማ እንታይ እዩ? እቲ ንዝሓለፉ ብዙሓት ኣዋርሓት ክስርሐሉ ዝጸንሐ ናይ ጽምዶ ርክባት ሕዚ እውን ኣድማሱን ሰራውሩን ብምስፋሕ ጀነራላት ኤርትራን ትግራይን ዝምልከት ሓደ ዓብዪ ሓበሬታ ካብ ኣስመራ ኢና ረኺብና ዘለና። እዚ ሓበሬታ እዚ ድማ እንታይ እዩ ዝብል፣ ርክብ ጀነራላት ትግራይን ኤርትራን ኣብ ኣስመራ ተኻይዱ ከም ዘሎን እዚ ድማ ሕዚ ኩላትና ክንዛረበሉ ዝግበአና ግዚኡ ሓልዩ ዝወፀ ሓበሬታ ከም ዝኾነ እዩ እቲ ዝወፀ ሓበሬታ ኣመላኺቱ ዘሎ። ክቡራት ተኸታተልቲ፣ ጽምዶ ናብዚ ደረጃ እዚ በፂሑ ኢልና 100% ከነረጋግፀሉ እንኽእል ነገር እዩ። ኣብዚ ሰዓት እዚ ሕዚ ጀነራላት ናይ ትግራይን ናይ ኤርትራን ብሓባር ኮይኖም ዝመያየጥሉ፣ ኣብ ወንበር ኮፍ ኢሎም ብዛዕባ ዝቕፅል ዕጫ ናይ ትግራይን ናይ ኤርትራን ዝመያየጥሉ ግዜ ኢና በፂሕና ዘለና። ክቡራት ተኸታተልቲ፣ ነዚ ስዒቡ እዩ ድማ ሕዚ እቶም ጀነራላት ናይ ትግራይ ኣብ ኣስመራ ከይዶም ሓደ ዓብዪ ዝበልዎ ጉዳይ ንምፍፃም ዘተ ምይይጥ ኣካይዶም ከም ዘለውን ምስቶም ጀነራላት ኤርትራ ድማ ዓብዪ ዝበሃል ወታደራዊ ምሕዝነት ንምፍጣር ከምኡውን ካልኦት ፖለቲካዊ ይኹን ኣብቲ ብብዙሕ ዓይነት ነገራት ንምትሕግጋዝ ኣብ ስምምዕ ንምብፃሕ ድርድር ምይይጥ ከም ዘካየዱ እዩ ካብ ኣስመራ ዝወፅእ ዘሎ ሓበሬታ ኣቃሊዑ ዘሎ። ክቡራት ተኸታተልቲ፣ እዚ ሓበሬታ እዚ ሕዚ እውን እሙን ዝተረጋገፀ በዓል ጭብጢ ሓበሬታ ኢና ንነግረኩም ዘለና። ካብ ኣስመራ ዝወፀ ዜና እዩ። ጽምዶ ሕዚ እውን ንኣዋርሓት ተሰሪሕሉ እዩ፣ ተለፊዕሉ እዩ። ኣብ ክልቲኡ፣ ኣብ ትግራይ፣ ኣብ ኤርትራ፣ ከምኡ እውን ካልኦት መዳርግቲ ኣካላት ተሓዊሱ ዝንቀሳቐስ ዘሎ ናይ ሰሜናውያን ምንቅስቓስ እዩ። ከም በዓል ኤርትራ ፋኖ፣ ከም በዓል ሱዳን፣ ካልኦት ሓይልታት እውን ኣብ ጎኖ ሰሊፉ ዝኸይድ ዘሎ ምንቅስቓስ እዩ። ነዚ ስዒቡ እዩ ድማ ሕዚ ጽምዶ ኣብ ዝለዓለ ደረጃ በፂሑ ኣሎ ንብለኩም ዘለና። ክቡራት ተኸታተልቲ፣ ኣብ ዝሓለፉ ግዜታት እውን ብዙሓት ምይይጣትን ርክባትን እናተኻየዱ ነይሮም እዮም። ሕዚ ግን ብዝበለፀ ካብቲ ኣብቲ ከባቢ፣ ኣብቲ ዶብ ዘሎ ርክብ ብዝዘለለ፣ ማለት እውን ኣብ ዝሓለፈ ናይ ህዝቢ ንህዝቢ ርክብ ተባሂሉ ኣብቲ ዶብ እናተገበረ ነይሩ። ንዕኡ ስዒቡ ድማ ኣብቶም ጀነራላትን ኣብቶም ወታደራትን ዘሎ፣ ኣብቶም ማእኸለዎትን ላዕለዎትን መሪሕነት ዘሎ ናይ ወታደራውያን መሪሕነት ማለት እዩ፣ ኣብ ዶብን ኣብ ካልኦት ከባብታት ናይ ትግራይ ናይ ኣስመራን ክራኸቡ እናሰማዕና ነይርና ኢና። ሕዚ ግን ብዘይ ስክፍታ ክነዋግዐሉ ዝደለና ነገር እንተሃለወ፣ እዚ ጽምዶ ዝበሃል ምንቅስቓስ ሕዚ እውን ኣብ ናይ ክልቲኡ ህዝብታት መሰረታዊ ድሌት ዘማልአን ዘማእኸለን ኮይኑ፣ ሕዚ እውን ንናይ ክልቲኡ ዓድታት ህዝብታት ዝጠቅም መሰረታዊ ናይ ሓባር መርህ ሒዙ ይንቀሳቐስ ከም ዘሎን እቶም ጀነራላትን ፖለቲካውያን መሪሕነታትን ናይ ክልቲኡ ዓድታት ድማ ሕዚ እውን ብቕንጅት ማለት እውን ተሓባቢሮም ብምይይጥ ብዘተ ይቕጽሉ ከም ዘለውን ኣብ ቅድሚቶም ክጸንሕ ዝኽእል ፈተና ናይ ክልቲኡ ህዝብታት ማለት እውን ናይ ኤርትራን ንትግራይን ከጋጥም ዝኽእል ተጓንፎታትን ፈተናታትን ከምኡ እውን እቲ ካብ ብልጽግና ዝውርወር ዘሎ ናይ ኲናት ጥሩምባታትን ዝስማዕ ዘሎ ናይ ከበሮ ኲናትን ካልኦትን ንዕኡ ብገና እናሃለወ ብሰላማዊ መንገዲ ንምፍታሕ እንተዘይኮይኑ ግን ሕዚ እውን ናብቲ ናይ ወታደራዊ ስጉምቲ እንድሕር ተኣትዩ ከዓ ዓብዪ ዝበሃል ስጉምቲ፣ ዘየዳግም ስጉምቲ ንምውሳድ ኣብ ምርብራብ ከም ዘለውን እዚ ድማ ብተግባር ብጭቡጥ ኣብ ታሕቲ ንሪኦ ዘለና ጉዳይ ኮይኑ ተረኺቡ ኣሎ። ክቡራት ተኸታተልቲ፣ ከም ዝፍለጥ ኣብ ዝሓለፈ ኣርማ 13 ብናይ ብልጽግና ድሮን ተወቂዓ ነይራ። ዝተወሰነ ጉድኣት ከም ዘተኣናገደት እውን ካብ ባዕሎም ካብቶም ዓበይቲ ጀነራላት ናይ ትግራይ ከም በዓል ጀነራል ምግበይ ዝበልዎ ነይሩ። ስርዓተ ቀብሮም እውን ተፈጺሙ ነይሩ ናይቶም ጀጋኑ ሰራዊት ትግራይ፣ ዋሕስ ህዝቢ ትግራይ ዝኾነ TDF ማለት እዩ። ክቡራት ተኸታተልቲ፣ ነዚ ብምቕጻል ድማ ኣርማ 13 ብኣንፈት ኤርትራ ገይራ ብውሽጢ ኤርትራ ኣትያ ናብ ኣርሚ 70 ከም ዝተሓወሰት እውን ዝወፅእ ዝነበረ ሓበሬታታት ኣቃሊዑ ነይሩ። እዚ ነገር እዚ ሕዚ እውን ግዚኡ ምስ ኣኸለ ከመይ ነይሩ እቲ ኩነታት፣ በበይ በበይ ተጓዒዞም ገለ ዝብል ግዚኡ ምስ ኣኸለ ብርግጽ ክንዛረበሉ ኢና። ሕዚ ግን ምሽጥራዊ ናይ ወታደራዊ ኣካይዳ ምሽጥር ምውጻእ ከይኮነና ምእንታን ብሓጺሩ እቲ ጽምዶ ኣብ ትግራይን ኣብ ኤርትራን ዘሎ ምንቅስቃሳት ናብ ዝለዓለ ብርኪ ከም ዘብጽሖ እዩ እቲ ዝወጽእ ዘሎ ሓበሬታ ኣቃሊዕልና ዘሎ። ካብ ኣስመራ ሎሚ ዝሰማዕናዮ ሓበሬታ እውን ነዚ ዘረጋግጽን ነቲ ኣብ መንጎ ክልቲኦም ወታደራውን ፖለቲካውን ምትሕብባራት ንቐጻሊ ክዓምዎ ሓሲቦሞ ዘለዉ ዕማማት ድማ ናይ ክልቲኦም ሓይሊ ማዕረ ማዕረ ከም ዘድልን እንታይ ዓይነት ምድላዋት ክገብሩ ከም ዘለዎም ንምምያጥ ከም ዝኾነ እዩ እቲ ዝወፅእ ዘሎ ካብ ኣስመራ ዝረኸብናዮ ሓበሬታ ኣቃሊዑ ዘሎ ማለት እዩ። ክቡራት ተኸታተልቲ፣ ሕዚ እውን እቲ ጽምዶ ዝበሃል ካልኦት መዳርግቲ ኣካላት ካልኦት ሓይልታት እናሳተፈ ሓቋፋይነቱ እናረጋገጸ ኣብ ዝተፈላለዩ ከባብታት እናዓንበበ እዩ ዝርከብ። ንኻልኦት ነቶም ጸላእቲ ነቶም ከም በዓል ብልጽግና ዝበሉ ዓበይቲ ጸላእቲ ድማ ኣብ ሕማም ርእሲ ኮይንዎም ይርከብ፣ ኣብ ዝለዓለ ሻቕሎት ሸሚምዎም ይርከብ ማለት እዩ። ክቡራት ተኸታተልቲ፣ ከም ዝፍለጥ ኣብ ዝሓለፈ ምድላውና እውን ነጊርናኩም ከም ዝነበርና ኣብ ናይ ወለጋ ከባብታት ሓይልታት ጽምዶ መጥቃዕቲ ከፊቶምለይ ክብል ናይ ኦሮምያ ብልጽግና ንBBC ቃለ መሕትት ኣካይዱ ነይሩ። ኣብዚ መጥቃዕቲ እዚ ድማ ዝተፈላለዩ ሓይልታት ጸጥታ ናይ ብልጽግና ከም ዝሞቱን ከም ዝቆሰሉን ካልኦት እውን ከም ዝተፋናቐሉን ካብቲ ከባቢ ሃዲሞም ከም ዝኸዱን ዝብል ሓደ ሓበሬታ ወፂኡ ነይሩ። እዚ ብጣዕሚ መግረሚ ዜና እዩ ክቡራት ተኸታተልቲ። እዚ ኮነ እቲ መጥቃዕቲ ንሱ ብርግጽ እውን ተፈጺሙ እዩ። ብሓይልታት ፋኖ ናብ ወለጋ ብምእታው ምስ ሓይልታት ኦነግ ብምትሕብባር፣ እዚኣቶም ክልቲኦም ኣባላት ናይ ጽምዶ ሓይልታት እዮም። ሕዚ እውን እዚኣቶም ተደራጅዮም ወይ ከዓ ተዋፊሮም ብምትሕብባር መጥቃዕቲ ፈጺሞም ነይሮም። እዚ ናይ PP ጉጅለ ድማ ሕዚ እውን ሕማም ርእሱ ከም ዝነቐሎን ኣብ ዝለዓለ ጭንቀትን ወጥርን ከም ዘሎን ብዛዕባ እቲ ኣብ ሰሜን ዝምዕብል ዘሎ ምንቅስቃሳት ድማ ንዕኡ ንምዕጋት ነቲ ጽምዶ ዝበሃል ምንቅስቃስ ንምፍራስ ቢልዮናት ዶላራት መዲቡ ይሰርሕ ከም ዝነበረ እዩ። ክቡራት ተኸታተልቲ፣ እዚ ዝወፅእ ምሽጥራዊ ሓበሬታ ዘቃልዕ ዘሎ በብግዚኡ እውን ንዓኹም ንነግረኩም ዝነበርና ሓበሬታ እውን እዚ እዩ። ብዙሓት ሚልዮናት ገንዘብ ኣፍሲሱ እዩ ነዚ ምድላው ነዚ ምንቅስቃስ እዚ ከፍርስ ዝፍትን ነይሩ። እንተኾነ ግን ሕዚ እውን እቲ ናይ ጽምዶ ምንቅስቃስ ይትረፍ ዶ ክፈርስ፣ ኣሽንኳይ ዶ ክፈርስ፣ ሕዚ እውን ናብ ዝለዓለ ደረጃ ናብ ጀነራላት ምስ ጀነራላት ርክብ ተጀሚሩ ኣሎ ክንብለኩም እንደሊ ብሓጺሩ ማለት እዩ። ክቡራት ተኸታተልቲ፣ ዝኾነ ኮይኑ እቲ ብልጽግና ኣብ ዝሓለፈ ዘውፅኦ ሪፖርት ኣባላት ጽምዶ መጥቃዕቲ ፈጺሞምልና እዮም ዝብል፣ ብርግጽ እውን እቲ ዋላ እቲ መጥቃዕቲ ተፈጺሙ እንተኾነ ግን ኣቐዲሞም እናሓሰብሉ ዝነበሩን እቲ ኣባላት እቶም ናይ ብልጽግና ሓይልታት ድማ ኣብ ልዕሊ እቶም ናይ ጽምዶ ሓይልታት መጥቃዕቲ ንምፍጻም ኣብ ምድላው ኣብ 0 ሰዓት ኣብ ዝርከብሉን እዩ ዘሎ። እዚ ሰዓት እዚ፣ እዚ ሓበሬታ እዚ ንነግረኩም ዘለና ክቡራት ተኸታተልቲ፣ ኣብ ሰዓቱ እዚ ሓይልታት ብልጽግና ብኩሉ ኣንፈት ምድላዋቶም ዛዚሞም ብኩሉ ኣንፈት ሓይልታቶም ኣብ ምጽግጋዕ እዮም ዝርከቡ። እዚ ንምንታይ እዩ እንተኢልኩም ነቲ ጽምዶ ኢሉ ዝንቀሳቐስ ዘሎ ናይ ሰሜን ሓይሊ ንዕኡ ንምጥቃዕን ካልኦት ዓይነት ወታደራዊ መጥቃዕትን ወታደራዊ ኩናታት ንምኽፋትን ዘኽእል ምድላዋት እዮም ኣካይዶም ዘለዉ ክቡራት ተኸታተልቲ። By the way፣ እዞም ናይ ብልጽግና ሓይልታት ኩሉ ግዜ በብግዚኡ ናይ ባዕሎም ዝኾነ ናይ ገምጋም ፕሮግራም ኣለዎም። እቶም ዓበይቲ መሪሕነታት፣ እቶም ጀነራላት ናይ ባዕሎም ናይ ላዕለዎት መሪሕነት ገምጋም ኣለዎም። ኣብዚ መሪሕነት እዚ ድማ እንታይ ክብሉ እዮም ገምጊሞም ዘለዉ? ኣብ ዝሓለፈ እውን ነጊርናኩም ከም ዝነበርና ጽምዶ ዝበሃል ምንቅስቃስ ንናይ ብልጽግና ሃለዋት ኣስጋኢ ኣብ ዝኾነ ደረጃ በፂሑ እዩ። እዚ ምንቅስቃስ እዚ ብዝኸኣልናዮ መጠን ክነፍርሶ ወይ ከዓ ክንወቕዖ እንተዘይኽኢልና ፅንሕ ኢሉ ካሊእ ዓይነት ናይ ሓይሊ ቅያሪ ከስዕብ ይኽእል እዩ። ኣብ ምብራቕ ኣፍሪካ ድማ ካሊእ ዓይነት ናይ ሓይሊ ኣሰላልፋ ክህሉ ክገብር ይኽእል እዩ። እቲ ናይ ዲፕሎማሲ ስራሕትና ድማ ከኽስረና ይኽእል እዩ። ኣብ ሰሜን ዝፍጠር ሓይሊ፣ እቲ ናይ ጽምዶ ሓይሊ ምስ ኤርትራ፣ ሱዳን፣ ግብፅን ካልኦትን ናይ ትግራይ ሓይልታትን ሓዊሱ እዚኣቶም ክፈጥርዎ ዝኽእሉ ሓይሊ ንናይ ዓለም ዲፕሎማሲያውን ፖለቲካውን ኣካይዳ ሚዛኑ ክቕይሮ ይኽእል እዩ ዝብል ገምጋም ከም ዝገምገሙ እዩ ዝበፅሐና ምሽጥራዊ ሓበሬታ ኣቃሊዑ ነይሩ። ናባኹም እውን ኣቢልና ነይርና ማለት እዩ ክቡራት ተኸታተልቲ። ነዚ ብምቕፃል ከዓ ሕዚ ናይ ብልፅግና ሓይልታት ኣብ ልዕሊ ፅምዶ ዘነጣጠረ ዓበይቲ ዝበሃሉ መጥቃዕትታት ንምፍፃም ኣብ ምዝግጃው ከም ዘለዉ ንነግረኩም ዘለና። ብኣካል እውን ብጭቡጥ ዝተረጋገፀ ሓበሬታ እውን ዝተፈላለዩ ከባብታት ናይ ድሮን ቤዝ የተዘጋጅዉ ከም ዘለዉ፣ እቲ ናይ እግረኛ ሰራዊታቶምን ካልኦት መካናይዝድ ክፍላተ ሰራዊታቶምን እውን ኣብ ተዳሎ ከም ዘለውን ዝተፈላለዩ ናይ መሳርሕታት ገምጋም፣ ናይ ምድላዋት ኩሉ ነገራቶም ኣብ ምድላው ከም ዘለውን ኣብ ዝሓፀረ ግዜ ድማ እቲ ዝሓስብዎ ዘለዉ ናይ ኩናት ምንቅስቃሳት ክጅምርዎ ከም ዝኾኑን መጥቃዕትታት ኣብ ልዕሊ ናይ ፅምዶ ኣባላት ክፍፅሙ ከም ዝኽእሉን እቲ ዝበፅሐና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ። ዝኾነ ኮይኑ ግን እቲ ፅምዶ ንብሎ ዘለና እቲ ርክብ ናይ ኤርትራን ናይ ትግራይን ሕዚ እውን ናብ ዝለዓለ ደረጃ በፂሑ ኣሎ። እዞም ጀነራላት እዚኣቶም ኣብ ኤርትራ ከይዶም ኣብ ኣስመራ ከይዶም ዝመያየጡ ዘለዉ ስቕ ኢሎም ሓወይ ኣሕዋት ኢና ወይ ከዓ ሓወይ ሓፍትኻ ግዛዕ ክበሃሉ ጥራይ ኣይኮኑን ክቡራት ተኸታተልቲ። ጀነራላት ዝኣክል ዓበይቲ ናይ ክልቲኡ ሰራዊት ናይ ጀጋኑ ሓይልታት ትግራይ ሰራዊት ኣዘዝቲ ከምኡውን ናይ ኤርትራ ሓይልታት ምክልኻል ኣዘዝቲ ብሓደ ኮፍ ኢሎም ክመያየጡ ዘኽእል ዓብዪ ጉዳይ ክህሉ ክኽእል ከሎ ጥራይ እዩ ናብ ኣስመራ ከይዶም ከምዚ ዓይነት ወታደራዊ ምይይጣት ከካይዱ ዝኽእሉ። ከምኡ ድማ እቲ ኣብ ክልቲኡ ህዝቢ ኣብ ክልቲኡ ሰራዊትን ኣጋጢሙ ዘሎ ፈተናታት እቲ ናይ ብልፅግና ብድሆታት ድማ ከመይ ገይሩ ክፍንፃሕ ከም ዝኽእል ንዕኡ ከምክን ዝኽእል ፕላን ንምግባር ድማ እዚ ምይይጥ እዚ ተጀሚሩን ተገይሩን ማለት እዩ። ክቡራት ተኸታተልቲ፣ ከም ዝፍለጥ ኣብ ዝሓለፈ እውን ብዙሓት ምይይጣት ተገይሮም ነይሮም እዮም። እዞም ምይይጣት እዚኣቶም እቶም ዝተወሰኑ ናባኹም ኣቢልናዮም ነርና፣ ዝበዝሑ ግን ናባኹም ኣየበልናዮም ነርና ክቡራት ተኸታተልቲ። ምክንያቱ ድማ ምሽጥር ምውፃእ መሲሉ ስለ ዝተሰምዐና፣ ሕዚ እውን ነቲ ወታደራዊ ዲሲፕሊን ወይ ከዓ ነቲ ዘሎ ምንቅስቃስ ፖለቲካዊ ይኹን ወታደራዊ ምንቅስቃስ ብዘይጎድእ መልክዑ ግን ሕዚ ናባኹም ክነብሎ መሪፅና ማለት እዩ። ክቡራት ተኸታተልቲ፣ እዚ ሓበሬታ እዚ ናብ ኩሉ ማሕበረሰብና ክበፅሕ ስለ ዘለዎ፣ እቲ ኣብ ትግራይ ናብ ኤርትራን ዘሎ ማሕበረሰብ ድማ ሕዚ እውን ደስ ዝብል ዜና ስለ ዝኾነ ናብ ኩሉ ክበፅሕ ሼር ግበርዎ ክብለኩም ይደሊ። እቶም ፀላእቲ ድማ ሕዚ እውን በብኣንፈቱ ዝገብርዎን ዝጭብጥዎን ጨኒቕዎም በብግዚኡ ምስ ኣባላቶምን ምስ መሪሕነታቶምን ኣብ ምይይጥ ኣትዮም ከም ዘለውን እዩ እቲ ዝወፅ ዘሎ ሓበሬታ ኣመላኺቱ ዘሎ ክቡራት ተኸታተልቲ። ነዚ ስዒቡ እዩ ከዓ ሕዚ ብልፅግና በብግዚኡ ምሽጥራዊ ዝበሃሉ ኣኼባታት ከም በዓል ናይ ኢንሳ መራሕቲ፣ ናይ ወታደራውያን ጀነራላት፣ ብቻ ኣብ በብመሪሕነቱ ዘለዉ ክፍልታት ዓበይቲ ዝበሃሉ ኣኼባታት እናካየደ እዩ ዝርከብ። እዞም ኣኼባታት እዚኣቶም ድማ ከመይ ገይሩ ብልፅግና ካብቲ ናይ ፅምዶ መጥቃዕቲ ወይ ከዓ ካብቲ ናይ ፅምዶ ዝብል ምንቅስቃሳት ዘብፅሕሉ ዘለዉ ክሳራ ክናገፍ ይኽእል ዝብል ገምጋማት እዩ እናወፀ ዝርከብ ማለት እዩ። ክቡራት ተኸታተልቲ፣ ነዚ ሓበሬታ እዚ ድማ በብእዋኑ እናተኸታተልና ናባኹም ክነብፅሕ ምዃንና በዚ ኣጋጣሚ ቃል ንኣትየልኩም። ክቡራት ተኸታተልቲ፣ ካባኹም እንደልዮ ሼር እናገበርኩም ናብ ኩሉ ማሕበረሰብና ንክበፅሕ ምግባር እዩ እዚ ሓበሬታ እዚ። እዚ ካብ በልኩም እምበኣር ናብቲ ናይ ቀፃሊ ሓበሬታ ክሕልፈኩም ከለኹ፣ ህድማ ሸፋቱ ሓራ መሬት ወይ ከዓ እቶም ኣብ ዓፋር ሸፊቶም ዘለዉ ናይ ቀደም ኣባላት ናይ TDF ዝነበሩ፣ ሕዚ ግን ብዝተፈላለዩ ምኽንያታት ኣብ ዓፋር ሸፊቶም ኣንጻር ህዝቦምን ኣንጻር ሰራዊቶምን ዝቃለሱ ዘለዉ ዕጡቓት እዩ። እዞም ዕጡቓት እዚኣቶም ኣብ ዓፋር ኣብ ከባቢ ቶንሳ ዝበሃል ዓሪዶም ነይሮም፣ ዝተወሰነ ሓይልታቶም ማለት እዩ። እዞም ሓይልታት እዚኣቶም ናይ እጉግመ ዝበሃል ሰራዊት ኣባል ናይ ፅምዶ ዝኾነ ሓደ ክፋል ሰራዊት ድማ ናብቲ ከባቢ ንሱ ናይ ኣትዩ ኣሎ ክበሃል ከሎ፣ ናብ እቶም ኣብኡ ዝነበሩ ዕጡቓት ናይ TPF ተባሂሎም ዝፍለጡ ናይ ሸፋቱ ሓራ መሬት ድማ ናብ ኢሪብቲ ዝበሃል ከባብታት ከም ዝሃደሙን እዩ እቲ ዝወፀ ሓበሬታ ዘቃልዕ ዘሎ። ክቡራት ተኸታተልቲ፣ ብርግፅ እቶም ኣብኡ ዘለዉ ሸፋቱ ክንዲ ዝኣክል ዓቕሚ ከም ዘይብሎም ንፈልጥ ነርና ኢና። ዝኾነ ይኹን ነገር ከፈፅሙ ከም ዘይኽእሉ፣ ዓቕሚ ከም ዘይብሎም፣ ናይ ሸፋቱ ስብስብ ጥራይ ከም ዝኾነ ኩሉ ግዜ ንገልፀልኩም ነርና ኢና። ሕዚ ድማ ነዚ ብግብሪ ከርኢ ዝኽእል እቲ ህድማ ካብ ቶንሳ ተበጊሱ ናብ ኤሬብቲ ዘቋረፀ ህድማ እዩ ነይሩ። ክቡራት ተኸታተልቲ፣ እቶም እጉግመ ዝበሃሉ ሰራዊት ናይ ዓፋር ብኣባላት ናይ ፅምዶ ኣብ ኤርትራ ተዓጢቖም ናብ ሙሉእ መጥቃዕቲ ከም ዝተሰጋገሩ ኣብ ዝሓለፈ ሰሙን ብመግለፂ ኣቢሎም፣ ብመራሒኦም ኣቢሎም እውን ገሊፆም ነይሮም እዮም። ነዚ ስዒቡ ድማ እቶም ኣብ ቶንሳ ዝፀንሑ ናይ ሸፋቱ ሓራ መሬት ድማ እቶም እጉግመ መፂኦም ክበሃሉ ከለዉ ናብ ኢሬብቲ ከም ዝሃደሙ እዩ እቲ ዝበፅሐና ሓበሬታ ኣቃሊዑ ዘሎ። ክቡራት ተኸታተልቲ፣ እዚ ህድማ እዚ ባይዘወይ ብዙሕ ሓይሊ መፂእዎም ወይ ገለ ከይመስለኩም። እቶም ናይ ጉግመ ዝበሃሉ ሰራዊት እቲ ናይ ስለያ መሓውሮም ጥራይ ናብቲ ናይ ቶንሳ ዝበሃል ከተማ ኣትዮም ኣለዉ ምስ ሰምዑ ጥራይ እዮም እቶም ናይ ሓራ መሬት ሸፋቱ ሃዲሞም ዘለዉ እምበር፣ ካሊእ ሰራዊት፣ ሰፊሕ ሰራዊት፣ ገዚፍ ሰራዊት ወይ ከዓ ሙሉእ መካናይዝድ ወይ ከዓ ሙሉእ ክፍላተ ሰራዊት ዝኣተዎ ከተማ ኣይነበረን። እንተኾነ ግን እዞም ናይ ሓራ መሬት ሸፋቱ በብግዚኡ ዕላማ ከም ዘይብሎምን ምንም ዓቕሚ ከም ዘይብሎም ዘረጋግፅሉ ዘለዉ ግዜ ኮይኑ እዩ እናቐፀለ ዝርከብ ማለት እዩ። ክቡራት ተኸታተልቲ፣ እዚ ጥራይ ኣይኮነን። ክቡራት ተኸታተልቲ፣ ኣብ ሓራ መሬት ሕዚ እውን መዓልታዊ ብዝበሃል መልክዑ ባእስን ጎንፅን የጋጥም ኣሎ። ኣብቲ ሰራዊትን ኣብቲ መሪሕነቱን ኣብኡ ዘለዉ መሪሕነትን ዘይምትእምማን፣ ዓብዪ ዝኾነ ምጥርጣራትን ነንባዕልኻ ናይ ምፅልላምን ካልኦት ኣጀንዳታትን እናቐረፁ ነንባዕሎም ናብ ዝጠፋፍእሉ ደረጃ እዮም በፂሖም ዘለዉ። ክቡራት ተኸታተልቲ፣ ኣብ ዝሓለፈ ብዙሓት ካብቲ ሰራዊት እናፈረሱ ናብ ትግራይ ከም ዝኣተዉ እናነገርናኩም ፀኒሕና ኢና። ናይዚ መቐፀልታ ድማ እንታይ እዩ? ሕዚ እውን ካብቲ ከባቢ በብግዚኡ እናተመሰቱ፣ እናሞለቑ ናብ ህዝቦምን ናብ ሰራዊቶምን ዝምለሱሉ ዘለዉ ኩነታት እዩ ተፈጢሩ ዘሎ። እቶም ዘይተመለሱ፣ እቶም ኣብኡ ዘለዉ ከዓ በቲ ናይ ኣነ እየ ዝመርሐካ፣ ኣነ እየ ዝመርሐካ ዝብል ናይ ስልጣን ህረፍ ሕዚ እውን በብግዚኡ ነንባዕሎም ይጠቓቐኑን ይፀላለሙን ከም ዘለውን እዩ ዝበፅሐና ሓበሬታ ዘመላኽት ዘሎ። እቶም ኣብ ኣዲስ ኣበባ ዘለዉ ናይ ፖለቲካዊ ክንፊ መሪሕነቶም ከምኡውን ናይ ወታደራዊ መሪሕነቶም ነንባዕሎም ምንም ዓይነት ምስምማዕ ከም ዘይብሎምን ኩሉ ግዜ ድማ ኣብ ምጥቕቓንን ኣብ ምጥርጣርን ከም ዘለውን እቲ ዘካይድዎ ኣኼባ ድማ ፍረ ዘይብሉ ከም ዝብተንን ዘይምትእምማን ኣብቲ ሰራዊት ንሱ ነጊሱ ከም ዘሎን እዩ እቲ ዝወፀ ሓበሬታ ኣቃሊዑ ዘሎ ማለት እዩ። ክቡራት ተኸታተልቲ፣ እዚ ካብ በልና ናብቲ ናይ መወዳእታ ሓበሬታና ከሕልፈኩም ከለኹ ከዓ ኣብ ክልል ቤንሻንጉል ጉሙዝ ዝርከብ ምሽጥራዊ መሰልጠኒ ወታደራዊ ካምፕ RSF ብሓይልታት መንግስቲ ሱዳን ሳፍ ዕዉት መጥቃዕቲ ደብዳብ ድሮን ከም ዝበፅሖ ዝተረጋገፀ ዜና ካብቲ ከባቢ በፂሕና ኣሎ። ብተወሳኺ ድማ ኣብ ዶብ ኢትዮጵያ እትርከብ ስትራቴጂካዊት ከተማ ኩርሙክ ንምቁፅፃር ኣብ ሰፊሕ ርብርብ ከም ዘለውን እቲ ብቢልዮናት ዶላራት ፈሲስሉ ኣብ ኢትዮጵያ ክልል ቤንሻንጉል ጉሙዝ ክስልጠን ዝፀንሐ ዕጡቕ ጉጅለ RSF ከም ቆፅሊ ይረግፍ ከም ዘሎን ዝበፅሐና ሓበሬታ ኣቃሊዑ ኣሎ። ክቡራት ተኸታተልቲ፣ ከም ዝፍለጥ ኣብ መንጎ RSFን እቲ ናይ ሰራዊት ሱዳንን ዝካየድ ዘሎ ኩናት ሕዚ እውን ኣብ ዝተፈላለዩ ከባብታት ናይ ብሉ ናይል፣ ናይ ክልል ኮርዶፋን ማለት እዩ፣ ዓበይቲ ዝበሃሉ ውግኣት እናተኻየዱ እዮም ዝርከቡ። ኣብዚ ከባቢ እዚ ድማ ኩርሙክ ተባሂላ ትፍለጥ ስትራቴጂካዊት ከተማ ናብ ናይ መንግስቲ ሱዳን፣ ናይ ሰራዊት መንግስቲ ሱዳን ንምእታው ዓብዪ ዝበሃል ርብርብ ተኻይዱ እዩ። ኣብዚ ርብርብ እዚ ድማ እቶም ናይ RSF ሓይልታት ከም ቆፅሊ ከም ዝረገፉን እቶም ኣብ ልዕሊ ቤንሻንጉል ጉሙዝ ምሽጥራዊ ዝበሃል መሰልጠኒ ብመንግስቲ ኢትዮጵያ ተዋሂብዎም እናሰልጠኑ ዝፀንሑ ብሚልዮናት ዶላራት ፈሲስሎም ዝሰልጠኑ ሰራዊታት ድማ ኣፍታ ናይ ኩርሙክ ትበሃል ከባብታት ብኣብዝሓ ብከም ቆፅሊ ከም ዝረገፉን ኣብዚ ዓብዪ ክሳራ ከም ዘጋጠሞምን እቶም ሓደ ሓደ ዝተረፉ ሓይልታቶም ድማ ተበታቲኖም ናብ ክልል ቤንሻንጉል ጉሙዝ ናይ ኢትዮጵያ ክልል ከም ዝኣተዉን እዩ እቲ ዝወፅ ዘሎ ሓበሬታ ኣቃሊዑ ዘሎ ማለት እዩ። ክቡራት ተኸታተልቲ፣ እዚ ከምዚ ኢሉ እናሃለወ ከዓ ዕዉት ዝኾነ መጥቃዕቲ ናይ ድሮን ኣብ ልዕሊ እቲ ካምፕ ንሱ ኣብ ልዕሊ እቲ ኣብ ውሽጢ ቤንሻንጉል ጉሙዝ ክልል ናይ ኢትዮጵያ ዝርከብ ናይ RSF መሰልጠኒ ዕዉት ዝበሃል ደብዳብ ድሮን ከም ዝተኻየደ እዩ ካብቲ ከባቢ ዝወፅእ ዘሎ ሓበሬታ ኣቃሊዑ ዘሎ ማለት እዩ። ክቡራት ተኸታተልቲ፣ እዚ ሕዚ እውን ንሓይልታት ሰራዊት ሱዳን ዓብዪ ዝበሃል ዓወት ከም ዝኾነ እዩ ተንተንቲ ፖለቲካን ካልኦት ወታደራውያን ፈለጥትን ዝሕብሩ ዘለዉ። እቲ RSF ዝበሃል ሓይልታት ድማ በብግዚኡ ሓይሉ እናሰኣነ፣ ኣዘዝቱ እውን እናሰኣነ፣ በብግዚኡ እናተፈራረሰን ሓይሉ እናቐነሰን ይመፅእ ከም ዘሎን ንኢትዮጵያን ንRSFን ከምኡ ድማ ነታ ብዓብይኡ ናይ ዶላራት ሓገዛትን ናይ ካልኦት መሳርሕታት ሓገዛትን እትገብረሎም ኢማራት ዓረብ ድማ ዓብዪ ሕማም ርእስን ክሳራን ኮይኑ ከም ዘሎ እዩ ዝወፁ ዘለዉ ሓበሬታታት ዘመላኽቱ ዘለዉ ማለት እዩ። ክቡራት ተኸታተልቲ፣ እሞ ኣነ ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ሓበሬታ እዚ ናብ ኩሉ ማሕበረሰብና ንኽበፅሕ ድማ ሼር ምግባር ከይትርስዑ። ሰላም።